ሻሎም ሻሎም ቤተሰብ እግዚአብሔር አምላኽ ሰላምን ጸጋን ናይ ክርስቶስ ምስ ኩልኹም እዩ እንደገና ሎሚ ድማ መጽእ ኣለኹ ኣነ ሓውኹም ሰላሕ ኣዲነ ሎሚ ድማ ሓደ ቃል ሓቢርና ክንካፈል ኢና ብኸመይ ተባዓት ንኸውን ድብል ቃል ክንካፈል ኢና ኣብ ህይወት ካብቶም ሓደ ኣዝዮም ኣገደስቲ ዝኾኑ ናይ ዕዉት ህይወት መፋትሕ ተባዓት እዩ ምኽንያቱ ኣብቲ ድተባዕኩምሉ ዓወት ናትኩም እዩ ኣብቲ ድተባዕኩምሉ ክትቅጽሉ ትኽእሉ ኢኹም ኣብቲ ድተባዕኩምሉ ደው ክትብሉ ትኽእሉ ኢኹም ትብዓት ኣብ መንፈሳዊ ህይወት ካብቶም ኣዝዮም ኣገደስቲ ዋናን ነገር እዩ ብዘይ ትብዓት ንቕድሚት ክንስጉም ኣይንኽእልን ኢና ብዘይ ትብዓት ንኣምላኽ ኣብ ህይወትና ክንሪኦ ኣይንኽእልን ኢና ብዘይ ትብዓት ኣብ ናይ እግዚኣብሔር ፍቓድ ንርእስና ክንረኽባ ኣይንኽእልን ኢና ብዘይ ትብዓት ንምኽሪ ጸላኢ ኣብ ህይወትና ክነፍርሶ ኣይንኽእልን ኢና እቲ ሕቶ ግን ብኸመይ ንትባዕ ሰብ ብኸመይ ክተብዕ ዝኽእል መንፈሳዊ ዝኾነ ትብዓት ኣብ ህይወትና ብኸመይ ኢና ክንረኽቦ ንኽእል መንፈሳዊ ትብዓት ኣብ ህይወትና ንኽግለጽ እንታይ ኢና ክንገብር ዘለና እታ ዝዓበየት መንፈሳዊ ትብዓት ትኸውን ቀዳመይቲ መፍትሕ ሎመዓልቲ ክነግረኩም እየ እዚኣ ጥራሕ እንተ ደኣ ጌርናያ ናይ መንፈስ ቅዱስ ትብዓት ኣብ ህይወትና ክንሪኦ ንኽእል ኢና ናይ ኣምላኽ ትብዓት ኣብ ህይወትና ክንሪኦ ንኽእል ኢና ናይ ኣምላኽ ትብዓት ክንጥቀመሉ ንኽእል ኢና መጽሓፍ ቅዱስ ክዛረብ ከሎ ኢያሱ ምዕራፍ 1 ጥቕሲ 9 ከም ዝብል ቃል ኣሎ ጽናዕ ትባዕ ኢለዶ ኣይኣዘዝኩኻን እግዚኣብሔር ኣምላኽካ ኣብ ትኸዶ ኩሉ ምሳኻ እሞ ኣይትፍራሕን ኣይትሸበርን ጽናዕ ትባዕ ኢለዶ ኣይኣዘዝኩኻን ሪኢኹም ምጽናዕ ምትባዕ እግዚኣብሔር ብትእዛዝ መልክዕ ይቖሚጦ ምኽንያቱ እንተዘይተቢዕና ብዙሕ ሽግር ከም ደጋጥመና ይፈልጥ እዩ ስለዚ ንኽንተብዕስ እንተኽኢልኩም ትብዑ ይኮነን ኢልና ኖኖ ብትእዛዝ መልክዕ ይቖሚጦ ትባዕ ጽናዕ ኢለዶ ኣይኣዘዝኩኻን ኢልዎ ግን ቀጺሉ ከመይ ገይሩ ከም ዝተብዕ ድማ እታ መፍትሕ ነጊርዎ እግዚኣብሔር ኣምላኽካ ኣብ ትኸዶ ኩሉ ምሳኻ እዩ ሪኢኹም ኣምላኽ ምሳኹም ምዃኑ ነዚ ነገር ብዝሓሰብኩሞ መጠን ነዚ ነገር ብዘቕለብኩምሉ መጠን ነዚ ነገር ብኣፍኩም ብዘውጻኹሞ መጠን ነዚ ነገር ብዝተረዳእኩሞ መጠን ኦቶማቲካሊ ናይ መንፈስ ቅዱስ ትብዓት ኣብ ህይወትኩም ክትሪኡ ክጅምሩ ኢኹም ሲምፕል ኣብቲ እግዚኣብሔር ምሳዩ ኢልክ ዝኣመን ኩሉ ኣብታ ኣምላኽ ምሳዩ ኢልካ ዝኣመንካሉ ኣእምሮኻ ነዚ ነገር ክሓስብ ኣብ ዝገደፍካዮ ኣምላኽ ምሳኻ ምህላው ሜዲቴት ብዝገበርካዮ መጠን ኣብ ውሽጥኻ ዝልቀቕ ሓደ ነገር ኣሎ ናይ መንፈስ ቅዱስ ትብዓት ስለዚ እግዚኣብሔር ኣምላኽ ትባዕ ጥራሕ ኢሉ ኣይገደፎን ከትብዖ ዝኽእል መፍትሕ ከዓ ነጊርዎ ኣነ ምሳኻ ንሃዋርያት ኣብ መጨረሻ እንታይ ኢልዎም ጎይታ ክሳዕ መወዳእታ ዓለም ኣነ ምሳኹም እየ ጽሑፍ እንታይ እዩ ዝብል ኣይሓድገካን ኣይጥንጥነካን እየ በቃ እግዚኣብሔር ኣምላኽሲ ከይሓድገና ከይጥንጥነና ንኸይገድፈና ፕሮሚስ ኣትዩ እቲ መንፈስ ኣባኹም ክሓድርን ክነብርን እዩ ድብል ክሳዕ መወዳእታ ድማ ምሳኹም እየ ዝብል ስለዚ ኣብቲ እግዚኣብሔር ኣምላኽ ምሳኽም ምዃኑ ዝሓሰብ ኩሉ ኣብቲ ኣምላኽ ምሳኻ ምዃኑ ዝኣመንካሉ ኣብኡ ተባዒኻ ኣብቲ ዝተባዕካሉ ዘበለ ስፍራ ኩሉ ድማ ዓወት ናትካ እዩ ኣብቲ ትብዓት ዝረኸብካሉ ስፍራ ጸላኢ ኢዱ ክዝርጋሕ ኣይክእልን እዩ ኣብቲ ትብዓት ዘለካ ስፍራ ጸላኢ ምኽሩ ክገልጽ ኣብ ህይወትካ ኣይክእልን እዩ ስለዚ እቲ ዝዓበየ ጸላኢ ኣብ ህይወትና ዘዳለዎ ኣጀንዳ ከም ዘይፍጽሞ ንገብረሉ መንገዲ ብኣምላኽ ምትባዕ እዩ ብኣምላኽ ክንተብዕ ድማ ኣምላኽ ምሳና ምዃኑ ምእማን ይደድልየና ኣምላኽ ምሳኻ ምዃኑ ሕጂ እመኑ እሞ ሕጂ ብኣምላኽካ ንቕድሚት ክትቅጽል ትብዓት ክትረክብ ኢኻ ኣምላኽ ምሳኺ ምዃኑ እመኑ እሞ ሕጂ ንቕድሚት ክትቅጽል መንፈሱ ኸበርትዐካ ክጅምር እዩ ናይ መንፈስ ቅዱስ ትብዓት ኣብ ህይወትካ ትደሊ እንድሕር ኮንካ መጀመርታ እቲ መንፈስ ምሳኻ ምህላኡ ክትኣምን የድልየካ ኢየሱስ ክርስቶስ ንዘለዓለም ጎይታ እዩ ስለዚ ንኽትብዑ ሓደ ነገር ይደድልየኩም ብሩኻት እግዚኣብሔር ምሳኹም ምዃኑ እመኑ ኣምላኽ ምሳኻ እዩ ተባዕ ሰብኩን ሻሎም